ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 30 ሚያዝያ ቀትሪ ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ኣብ ንኡስ ዞባ ዶብሓ ምርጫ ሽማግለታት ዕርቂ ተኻይዱ። ኣብ ማእከል ደንካልያ ተጠቃምነት ህዝቢ ኣብ ትካላት ጥዕና ተሞጊሱ። ሃማደኤ ዞባ ጋሽ ባርካ ኣብ ልምዓታዊ መደባት ዝዘተየ ርክብ ኣካይዱ። ኣብ ሞዛምቢክ ብሳዕቤናት ህቦብላዊ ማዕበል ዝሞቱ ሰባት 38 በጺሖም። ኣብ ጃፓን ታሪኻዊ ጽምብል ምስግጋር ዘውዲ ንግስነት ተጀሚሩ። ኣብ ምርጫ ስጳኛ ብቀዳማይ ሚኒስተር ዝምራሕ ማሕበራዊነታዊ ሰልፊ ተዓዊቱ። ኣብ ኣርባዕተ ምምሕዳራት ከባቢ ንኡስ ዞባ ኣዶብሓ ካብ 21 ክሳብ 25 ሚያዝያ ምርጫ ሽማግለታት ዕርቂ ተኻይዱ። በቲ በብዕለቱ ኣብ ምምሕዳራት ከባቢ ኣዶብሓ ንኡስ፣ ዔላባቡ፣ ዓሬርብን ገማዕን ዝተሰላሰለ ምርጫታት ኣብ ነፍሲ ወከፍ ምምሕዳር ከባቢ ሰለስተ ሽማግለታት ተመሪጾም። ኣብ መወዳእታ ድማ ኣብተን ኣርባዕተ ምምሕዳራት ከባቢ ኣርባዕተ ደቂ ኣንስትዮ ዝርከቦም 12 ሽማግለታት ዕርቂ ክምረጹ እንከለዉ፣ ብተወፋይነት ከገልግሉ ምዃኖም ኣብ ቅድሚ ዝመረጾም ህዝቢ ብቓሎም ኣረጋጊጾም። ኣመሓዳሪ ንኡስ ዞባ ዶብሓ ኣቶ እድሪስ ዓሊ ኣብ ዘስምዖ ቃል፣ እቲ ዕላማ ህዝቢ ኣብ ክንዲ ናብ ኣብያተ ፍርዲ ኮለል እናበለ ጉልበቱን ገንዘቡን ዘባኽን፣ በቶም ባዕሉ ዝመረጾም ሽማግለታት ዕርቂ ኣብ ከባቢኡ ጉዳዩ ብዕርቂ ከደቅስ ከም ዝኾነ ገሊጹ። ኣብቲ ንኡስ ዞባ ዝርከባ ምምሕዳራት ከባቢ ሃገርን ምድጋንን ብሰንኪ ሰበኽ ሳግማዊ መነባብሮን ዘይምጥርናፈንን ሽማግለታት ዕርቂ ከም ዘይመረጻ ተፈሊጡ ኣሎ። ብተመሳሳሊ ኣብ ንኡስ ዞባ ድገ ኣብ 10 ምምሕዳራት ከባቢ ዘገልግሉ ሽማግለታት ዕርቂ ኮማዊ ኣብያተ ፍርዲ ንምምራጽ ዝተሰላሰለ ዕማም ብጽቡቕ ከም እተሳለጠ ተሓቢሩ። ኣብቲ ምርጫታት ኣብ ምምሕዳራት ከባቢ ተክረሬት፣ ዓድ እብሪሂም፣ ሓሻኪቶ፣ ጅሜል፣ ኬሩ፣ ሃዋሻይት፣ ኣፍሂምቦል፣ ሎኮች፣ ግርጅናይን ዓድ ሸኽ ኣልኣሚንን ዝተኻየደ ምርጫታት ብጠቕላላ 14 ደቂ ኣንስትዮ ዝርከብኦም 38 ሰባት ተመሪጾም። ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ኣብ ዝሃቦ ሓበሬታ፣ ኣቐዲሙ ዝተኻየደ ጎስጓሳት ኣብቲ መስርሕ ዓቢ ኣስተዋጽኦ ከም ዝገበረ ብምግላጽ፣ ህዝቢ ንዕላማ እቲ ምርጫ ተረዲኡ ንዘርኣዮ ዕዙዝ ተሳትፎ ሞጊሱ። ኣቶ ሁመድ ኤላ ኣብ መወዳእታ፣ እቶም ዝተመርጹ ብቕንዕና ከገልግሉ፣ ህዝቢ ድማ ኣብ ኩሉ ስርሓቶም ክተሓባበሮም ተላብዩ። ህዝቢ ንኡስ ዞባ ማእከል ደንካልያ ተጠቃምነቱ ኣብ ትካላት ጥዕና ዝምስገን ምዃኑ ሓላፊ ትካላት ጥዕና ኣብቲ ንኡስ ዞባ መንእሰይ ኣሕመድ መሓመድ ሓቢሩ። ኣቐዲሙ ህዝቢ እቲ ከባቢ ኣብ ቀረብኡ ትካላት ጥዕና ይረክብ ስለ ዘይነበረ፣ ናብ ካልኦት ከባቢታት ክንቀሳቐስን ልምዳዊ ፍወሳ ከዘውትርን ይግደድ ምንባሩ ዝጠቐሰ መንእሰይ ኣሕመድ፣ ኣብ ዝሓለፈ ዓመታት ግን ሓንቲ ኮማዊ ሆስፒታልን ክልተ መደበራት ጥዕናን ሳላ ዝተዋደዳ፣ ህዝቢ ዝጸንሖ ንቕሓት በሪኹ ብግቡእ ይግልገለለን ከም ዘሎ ኣረዲኡ። ኣብ ኣገልግሎታት ሕርሲ፣ ክንክን ቅድሚ ሕርሲ፣ ክታበትን ስሩዕ መደባት ከባብያዊ ጽሬትን ዘሎ ንቑሕ ተጠቃምነት ካብ ግዜ ናብ ግዜ እናዓበየ ይመጽእ ከም ዘሎ ብምሕባር ድማ፣ ምስ ምድንፋዕ ጎስጓሳት እቲ ተጠቃምነት መሊሱ ክብ ከም ዝብል ጽኑዕ እምነቱ ገሊጹ። ኣብ ኩለን ከባቢታት ዝካየድ ናይ ኣስተምህሮን ወለንታዊ ምኽርን ንጥፈታት ነቲ ዝወሃብ ኣገልግሎታት ድርዒ ኮይንዎ ከም ዘሎ ዝገለጸ መንእሰይ ኣሕመድ፣ ንዝበለጸ ኣገልግሎት ኣብ ዓቕሚ ሰብን ንዋትን ቆላሕታ ክግበር ኣዘኻኺሩ። ሃማደኤ ዞባ ጋሽ ባርካ ኣብ ዝተፈላለዩ ከባቢታት ዝሳለጡ ዘለዉ ልምዓታዊ መደባት ብዘይ ንቑሕ ተሳትፎ ደቂ ኣንስትዮ ምሉኣትን ኣድማዕትን ክኾኑ ከም ዘይክእሉ ብምእማን፣ ተሳታፍነት ኣባላቱ ንምዕባይን ተረባሕቲ ንምግባረንን ዝዓለሙ ርክባት ኣካይዱ። እቶም ኣብ ንኡስ ዞባታት ከርከበት፣ ሰልዓ፣ ፎርቶ ሳዋ፣ ሃይኮታ፣ ጎኘን ኣቑርደትን ዝተኻየዱ ርክባት ብቐንዱ ኣብ ምዕዛዝ ተራን ተጠቃምነት ደቂ ኣንስትዮ ዘተኮሩ ኮይኖም፣ ደቂ ኣንስትዮ ብሓፈሻ፣ መንእሰያት ደቂ ኣንስትዮ ድማ ብፍላይ፣ ንቕሓተን ኣበሪኸን መጻኢ ወለዶታት ብሰላምን ርግኣትን ዝነብሩላ ሃገር ንምህናጽ ኣብ ዝካየድ ዘሎ ቃልሲ እጃመን ከበርክታን፣ ተኸፊቶም ዘለዉ ዕድላት ብግቡእ ተጠቂመን ነብሰን ከማዕብላን ክውሰዱ ኣብ ዘለዎም ተበግሶታት ብሰፊሑ ተዘትዩ። ሓላፊት ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ኣብ ዘመሓላለፈቶ መልእኽቲ፣ ንኣድማዒ ተሳታፍነት ደቂ ኣንስትዮ ኣብ ዝሓለፈ መደባት ልምዓትን መኸተን ብምጥቃስ፣ ኣብዚ ተኣትዩ ዘሎ ሓድሽ መዋእል እውን ብዝለዓለ ተወፋይነት ከም ዝግድኦ ጽኑዕ እምነታ ገሊጻ። ኣብ ርሑቕ ከባቢታት ዝነብራ ደቂ ኣንስትዮ ዘለወን ማሕበረ ቁጠባዊ ብድሆታትን ባህላዊ ጸቕጥን ሰጊረን ተሳታፍነትን ተረባሕትን ናይቶም ዝሰላሰሉ መደባት ልምዓት ንክኾና ውዳቤአን ከሐይላ ከም ዝግባእ ብምሕባር፣ ብፍላይ መንእሰያት ቀላሲ ተራ ክጻወታ ኣተሓሳሲባ። ተሳተፍቲ ብወገነን ድልውነተን ብምርግጋጽ ኣብ ምብራኽ ንቕሓት ዘተኮሩ ሰሚናራት ቀጻልነት ክህልዎም ኣዘኻኺረን። ኣብ ንኡስ ዞባ ጎልጅ ምምሕዳር ከባቢ መንጉላ ዝተኸስተ ባርዕ ጫካ ኣብ ሳዕርን ሃብቲ ገረብን ዕንወት ከም ዘውረደ ወኪል ኤሪና ንነበርቲ ናይቲ ከባቢ ብምጥቃስ ሓቢሩ። ብሰንኪ እቲ ዛጊት ጠንቁ ዘይተፈልጠ ኣብ ጫካ ማሕከላይ ዘጋጠመን ንሓሙሽተ መዓልታት ዝቐጸለን ባርዕ ሓያሎ ኣግራብን ቆጥቋጥን ብምህማኹ እንስሳታት ዘገዳም ካብቲ ከባቢ ክርሕቁ ከም እተገደዱ እቲ ዝበጽሓና ሓበሬታ ኣፍሊጡ። ኣመሓዳሪ ምምሕዳር ከባቢ መንጉላ ኣቶ መሓመድ ሸኽ ዓሊ ኣብ ዝሃቦ ሓበሬታ፣ እቲ ከባቢ ዕሙር ኣግራብን ሳዕርን ዝርከቦ ንጥሪትን እንስሳታት ዘገዳምን ምቹእ ምዃኑ ብምጥቃስ፣ ብሰንኪ እቲ ዝተኸስተ ባርዕ ትሕዝቶ እቲ ጫካ ከም እተሃስየ ኣረዲኡ። ሓረስቶት ብሓፈሻ፣ ጓሶት ድማ ብፍላይ ባህርያዊ ጸጋታት ከባቢኦም ክሕልዉን ልዑል ጥንቃቐ ከዘውትሩን ብቐጻሊ ከም ዝጉስጉሱ ዝጠቐሰ ኣቦ ገረብ ምምሕዳር ከባቢ መንጉላ ኣቶ ሳልሕ ዑስማን ብወገኑ፣ ብሰንኪ ሸለልትነት ኣብ ልዕሊ ኣግራብ፣ ሳዕሪ፣ ኣከባብን እንስሳታትን ከቢድ ሃስያ ስለ ዝወርድ፣ ንምግትኡ ተራ ሕብረተሰብ ክዓቢ ጸዊዑ። ብሰንኪ ምድርባይ ዘይጠፍአ ሽጋራ፣ ተደጒሉ ዝግደፍ ሓዊ፣ ከምኡውን ምፍሕፋሕ ዝነቐጸ ሳዕሪ ኣብ ዝተፈላለዩ ከባቢታት ጋሽ ባርካ ተመሳሳሊ ባርዓት ከም ዝኽሰት ይፍለጥ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ቁጽሪ ግዳያት ናይቲ ኣብ ዝሓለፈ ሰሙን ንኻልኣይ ግዜ ንሞዛምቢክ ዝወቕዐን ሳዕቤናቱ ገና ዝቕጽል ዘሎን ህቦብላዊ ማዕበል ኬነት ናብ 38 ክብ ከም ዝበለ ተገሊጹ። በቲ ኣስታት 220 ኪሎ ሜተር ኣብ ሰዓት ብዝሕምበብ ህቦብላ ዝተሰነየ ብርቱዕ ዝናብ ሓያሎ ኣባይቲ ከም ዝዓነወን ሰፊሕ ክፋል እታ ሃገር ብኣሉታ ከም እተጸልወን ዝገለጹ ጸብጻባት፣ እቲ ብርቱዕ ዝናብ ገና ይቕጽል ብምህላዉ ተወሳኺ ሓደጋታት ዕልቕልቕ ክስዕብ ከም ዝኽእል ኣሚቶም። ሓይሊ ናይቲ ህቦብላዊ ማዕበል ተዳኺሙ እኳ እንተሎ፣ መጠን ዝናብ ግን እናዛየደ ይመጽእ ከም ዘሎ እዩ ዝሕበር። ብመሰረት ትንቢታት ኩነታት ኣየር፣ መጠን በዚ ህቦብላ ዝስዕብ ዝናብ ካብቲ ቅድሚ ወርሒ ዘጋጠመ ተመሳሳሊ ባህርያዊ ሓደጋ ዘኸተሎ ዝዛይድ ከም ዝኸውን ዘመልከቱ ጸብጻባት፣ ብሰንኩ ድማ ዝስዕብ ሓደጋታት ክዛይድ ምዃኑ ተገሊጹ። ዛጊት ልዕሊ 35,000 ኣባይቲ ከም ዝዓነወ፣ ሰፊሕ ናይ ሕርሻ መሬት ከም እተደምሰሰን መኸዘኒ ማያት መሊኡ ከም ዝፈሰሰን ዝሓበሩ ሰብ መዚ ሲቪላዊ ድሕነት ሞዛምቢክ፣ ሕጽረት መግብን ጽሩይ ዝስተ ማይን ንምፍታሕ ጻዕርታት የካይዱ ከም ዘለዉ ገሊጾም። ህቦብላዊ ማዕበል ኬኔት፣ ሳዕቤናት ህቦብላዊ ማዕበል ኢዳይ ምሉእ ብምሉእ ከይነጽሀ ብምኽሳቱ ዝያዳ ሃስያ ከም ዘውረደ እዮም ጸብጻባት ዝጠቕሱ። ንጉስ ጃፓን ኣኪሂቶ ካብ ዝፋኑ ብወለንትኡ ክእለ ብምውሳኑ፣ ሎሚ 30 ሚያዝያ ታሪኻዊ ተባሂሉ ዝተገልጸ ጽምብል ምስግጋር ዘውዲ ናብ በኹሪ ወዱ ናሩሂቶ ከም እተጀመረ ማዕከናት ዜና ኣቃሊሐን። እቲ ንሳልስቲ ዝካየድ ጽምብል ብማዕከናት ዜና እታ ሃገር ብቐጥታ ክመሓላለፍ ምዃኑ፣ ኣብቲ ጽምብል ብኣካል ዝሳተፉ ንጉሳዊ ቤተሰብ ጃፓን ድማ ካብ 300 ከም ዘይበዝሑ ተገሊጹ ኣሎ። ድሕሪ ሞት ኣቦኡ ንግስነት ጃፓን ዝተቐበለ ንጉስ ኣኪሂቶ ንዝሓለፈ 30 ዓመታት ከም ዘገልገለ ይግለጽ። ንጉስ ጃፓን ብወለንትኡ ካብ ስልጣኑ ብምእላይ ንውላዱ ከረክብ ድሕሪ ክልተ ክፍለ ዘመናት እዚ ናይ ፈለማ ምዃኑ እዩ ዝግለጽ። ንጉስ ኣኪሂቶ ሓድግታት ካልኣይ ኲናት ዓለም ኣብ ልዕሊ ህዝቢ ጃፓን ዝገደፎ ስምብራት ኣብ ምሕዋይ ዝተበታተነ ብኸቢድ ብኣሉታ ዝተጸልወን ማሕበረ ቁጠባዊ ኣቃውማ ጃፓን ኣብ ምትዕርራይን ብዝተጻወቶ ተራ ካብ ህዝቢ ጃፓን ልዑል ኣድናቖት ዘትረፈ ምዃኑ ይግለጽ። ብ28 ሚያዝያ ኣብ ስጳኛ ኣብ ዝተኻየደ ሓፈሻዊ ምርጫ ብቀዳማይ ሚኒስተር ፔድሮ ሳንቸዝ ዝምራሕ ማሕበርነታዊ ሰልፊ ተዓዊቱ። እቲ ሰልፊ ካብ 350 መናብር ባይቶ ኣብቶም 123 ከም እተዓወተ እዩ ዝቃላሕ ዘሎ። በዚ ድማ ቀዳማይ ሚኒስተር ሳንቸዝ ደጊሙ ነታ ሃገር ክመርሕ ዝለዓለ ተኽእሎ ከም ዘሎ ብኣግኡ ተኣሚቱ ኣሎ። ቀዳማይ ሚኒስተር ሳንቸዝ ምስ ኤውሮጳዊ ሕብረት ዝቃዶን ንቅዋም ስጳኛ ዘሕይልን ልፍንታዊ መንግስቲ ክምስርት ምዃኑ ድሕሪ እቲ ምርጫ ኣብ ዝሃቦ መግለጺ ተመባጺዑ። ወዲ 47 ዓመት ቀዳማይ ሚኒስተር ሳንቸዝ ኣብ 2018 ንቀዳማይ ሚኒስተር ዝነበረ ማሪያኖ ራኾይ ብምስዓር እዩ ነታ ሃገር ክመርሕ ጸኒሑ። ቀንዲ መራሒ ተቃዋሚ ሰልፊ እታ ሃገር ፓብሎ ካሳዶ ቅድሚ እቲ ምርጫ ኣብ ዘካየዶ ዘመተ ንናጽነት ካታሎንያ ቀዳምነት ክህብ ምዃኑ እዩ ክገልጽ ጸኒሑ። በዚ ድማ እቲ ሰልፊ ክዕወት ብዘይምኽኣሉ ስጳኛ ካብ ናይ ምፍንጫል ስግኣት ከም ዝደሓነት ተንተንቲ ይሕብሩ። ኣብ ኢንዶኔዥያ 270 ሰራሕተኛታት ኮሚሽን ምርጫ ምቁጽጻርን ምቁጻር ድምጽን ብዝፈጠሮ ድኻምን ሳዕቤናቱን ከም ዝሞቱ ማዕከናት ዜና ኣቃሊሐን። እዚ ኣሰንባዲ ተርእዮ ወጻኢታት ንምቁጣብ ብዝብል ዕላማ ፕሬዚደንታውን ዞባውን ባይቶኣውን ምርጫታት ብሓደ ግዜ ድሕሪ ምክያዱ ከም ዝሰዓበ እዩ ዝጋዋሕ ዘሎ። ኣብቲ ብ17 ሚያዝያ ዝተኻየደ ምርጫ ኣብ ኢንዶኔዥያ ካብቲ ኣስታት 260 ሚልዮን ዝኸውን ቁጽሪ ህዝቢ ንፈለማ ግዜ 190 ሚልዮን ሰባት ከም ዘድመጹ፣ እዚ ድማ ነቶም ኣስታት 7 ሚልዮን ዝነበሩ ሰራሕተኛታት ኮሚሽን ምርጫ ልዕሊ ዓቕሞም ከም ዝነበረ እዮም ናይ ቀረባ ተዓዘብቲ ዝሕብሩ። እቲ ስራሕ ብዘስዓቦ ናይ ኣካልን ሓንጎልን ድኻም ኣስታት 1900 ኣባላት ኮሚሽን ምርጫ እታ ሃገር ተሰኒፎም ከም ዝወደቑ እውን ጸብጻባት ጠቒሶም። ክልተ ምርጫታት ኣብ ሓደ እዋን ብምክያዱ ዝወቀስ ዘሎ ኮሚሽን ምርጫ ንስድራ ቤት ግዳያት ነፍሲ ወከፎም 2500 ዶላር ካሕሳ ክህብ ምዃኑ ሓቢሩ ኣሎ። ኣብቲ ዝተኻየደ ምርጫ ዝተወዳደሩ ፕሬዚደንት ጃኮ ዊዶዶን ተቐናቓኒኡ ፕራቦዎ ሱቢያንቶን በብወገኖም ከም እተዓወቱ እዮም ዝሕብሩ ዘለዉ። እንተኾነ ግን ውጽኢት ናይቲ ምርጫ ዝመጽእ 22 ግንቦት ብወግዒ ክግለጽ ትጽቢት ይግበር። ብሰንኪ ዘይውሕሉል ኣጠቓቕማ ኣከባቢ ልዕሊ ፍርቂ ካብ ህዝቢ ዓለም ንእቶታውነት ሕርሻ ምቹእ ኣብ ዘይኮነ መሬት ከም ዝነብር ሓድሽ መጽናዕቲ ገሊጹ። እቲ መጽናዕቲ 3.2 ቢልዮን ካብ ህዝቢ ዓለም ኣብ ዝዓበረ መሬት ክነብር ተገዲዱ ከም ዘሎ ኣፍሊጡ። ብመሰረት እቲ መጽናዕቲ ዓመታዊ 75 ቢልዮን ቶን ፍርያም ሓመድ ተባሕጒጉ ከም ዝኸይድ፣ ብሰንኩ ድማ ኣስታት 97 ሚእታዊት ገጽ መሬት ንሕርሻ ምቹእ ከም ዘይኮነ ተፈሊጡ። እዚ ኣከባቢያዊ ተርእዮ እዚ ንወዲ ሰብ ጥራይ ዘይኮነ ንኻልኦት ህይወታውያን እውን ብኣሉታ ጸልይዎም ከም ዘሎ ተገሊጹ። ዘይውሑስ ኣጠቓቕማ ኣከባቢ ኣብ ንቑጽ መሬት ጥራይ ዘይኮነ ኣብ ማያዊ ኣካላት እውን ጠንቂ ብከላ ኮይኑ ከም ዘሎ ይፍለጥ። ብሰንኪ ግጉይ ኣጠቓቕማ ኣከባብን ትሕዝትኡን ቀጻልነቶም ኣብ ሓደጋ ዝወደቐ ብዙሓት ዓሌታት ህይወታውያን ከይጸንቱ ስግኣት ኣሎ። ጀርመን ናብ 2040 ኣስታት 1 ትሪልዮን ዶላር ዝግመት ቁጠባዊ ምንቅስቓስ ክካየደሉ ከም ዝኽእል ኣብ ዝግለጽ ኢንዱስትሪ ጠፈር ንምጽንባር ጻዕርታት ተካይድ ከም ዘላ ተሓቢሩ። ኣብዚ ድሮ ኣሜሪካ፣ ቻይናን ሩስያን ጽቡቕ ገስጋስ ኣመዝጊበናሉ ዘለዋ ቴክኖሎጂ ዘለዋ ዓቕሚ ንምዕባይን ናይ ወጻኢ ወፍሪ ንምትብባዕን ዝዓለመ ሓድሽ ሕጋጋት ጠፈራዊ ወፍሪ ክወጽእ ምዃኑ እያ ጀርመን እትሕብር። እቲ ጠፈራዊ ምርምር፣ ጠፈራዊ ቱሪዝም፣ ከምኡውን ዕደና ጠፈራዊ ጸጋታት ዘጠቓልል ሰፊሕ ናይ ወፍሪ ዕድላት፣ ኣሜሪካውያን፣ ኤስያውያንን ኤውሮጳውያንን ብሕታውያን ትካላት ንኽረብሓሉ ይቀዳደማ ከም ዘለዋ ኣብ ዝግለጸሉ ዘሎ እዩ ጀርመን ነዚ ውጥን እዚ ኣንቂላ ዘላ። እንተኾነ ግን፣ ባጀት ሃገራዊ ትካል ጠፈር ጀርመን 1.1 ቢልዮን ዶላር ምዃኑ ዝሕብሩ ጸብጻባት፣ እዚ ምስተን ኣብቲ መዳይ ወፍሪ ዘካይዳ ዘለዋ ቀዳሞት ሃገራት ክነጻጸር እንከሎ፣ ኣዝዩ ትሑት ምዃኑ የረድኡ። መንግስቲ ቻይና ብወገኑ፣ ኣብ ዝሓለፈ ዓመት 30 ዝነበራ ኣብቲ ጽላት ዝዋፈራ ትካላት፣ ኣብዚ ዓመት እዚ ናብ ኣስታት 100 ክብ ድሕሪ ምባለን ንምቁጽጻር ዘኽእል ሕጊ ከወጽእ ምዃኑ ምንጻሩ ይፍለጥ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ ንምክትታልኩም ብኽብሪ ንዕድም። ፌደሬሽን ቅድድም ብሽክለታ ንኡስ ዞባ መንደፈራ ዝተወደበ ንሸሞንተ ሰናብቲ ዝቕጽል ውድድር ቅድድም ብሽክለታ ብዓርቢ ብዙሓት ተዓዘብቲ ኣብ ዝተረኽብሉ ንኻልኣይ መዓልቱ ቀጺሉ ነይሩ። ኣብዚ ብሓፈሻ 168 ተወዳደርቲ ዝተሳተፍዎ ውድድር ሓያል ደገፍ ዝተንጸባረቐሉ እኳ እንተነበረ፣ ደገፍቲ ንተቐዳደምቲ ዘስዕብሎም ዘለዉ ሓደጋታት ግን ኣሰካፊ ኮይኑ ይርከብ። ኣብ መወዳእታ ዝተረኽበ ውጽኢት ንምጥቃስ፣ ኣብ ራብዓይ ዲቪዥን ማውንቴን ባይክ ህጻናት ቀዳማይ ዳንኤል ሃይለ፣ ካልኣይ ኤቨን ሙልጌታ፣ ሳልሳይ ኣቤል ፍስሃ። ካብ ሳልሳይ ዲቪዥን ቀዳማይ ዓብዱራሕማን ሙሳ፣ ካልኣይ ኢብራሂም መሓመድ ብርሃን፣ ሳልሳይ ኣሴር ሚካኤል። ካብ ካልኣይ ዲቪዥን ቀዳማይ ዳንኤል ቴድሮስ ዓዲ ሓረ፣ ካልኣይ ፍናን መሓሪ ኩደ ፈላሲ፣ ሳልሳይ ኣሌክ ካሕሳይ ዓዲ ባሪ። ቀጺሎም ተቐዳደምቲ ማውንቴን ባይክ ቀዳማይ ዲቪዥን እዮም ውድድሮም ኣካይዶም። ቀዳማይ ሴም ግርማይ ካብ ኩዶ ፈላሲ፣ ካልኣይ ይከኣሎ ግርማይ ካብ ኩዶ ፈላሲ፣ ሳልሳይ ዩኤል ዳዊት ካብ ዓዲ ባሪ ብምዃን ድማ ተዓዊቶም። እዚ ከምዚ ኢሉ እንከሎ፣ ሻምፒዮና ኩዕሶ እግሪ ንኡስ ዞባ መንደፈራ 2019 እውን ዝሓለፈ ሰሙን ቀጺሉ ነይሩ። በዚ መሰረት ናይ ካልኣይ ዲቪዥን ጋንታታት ኣብ ዘካየዶ ግጥማት፣ ዓዲ ባሪ ምስ ዓዲ ሓረ 1 ብ1፣ ዓዲ ወግሪ ድማ ምስ ሓድሽ ዓዲ ብተመሳሳሊ 2 ብ2 ተፈላልየን። ኣብ ቀዳማይ ዲቪዥን ማራኺ ጸወታ ዘርኣያ ዓዲ ሓረን ዓዲ ወግርን ድማ ብናይ ሓባር ውጽኢት 2 ብ2 ተፈላልየን። ሻምፒዮና ኩዕሶ እግሪ 2019 ንኡስ ዞባ መንደፈራ ዝመጽእ ሰንበት እውን ቀጺሉ ክውዕል እዩ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም። ምስ ዝተረፉ መደባት ሰላም።